ብቐዳም 30 ሕዳር ምስ ኤሪ ቲቪ ልዕሊ 2 ሰዓትን ፈረቓን ዝወሰደ ፕሬዚደንት ኢሳያስ ኣብ ልምዓታዊ መደባት እታ ሃገር ጉዳይ ጎረባብቲ ሃገራትን ዓለምን ኣመልኪቱ ቃለ መጠየቕ ዘካየደ ኮይኑ፣ ንሱ ኣብ መደባት ልምዓትን ህንጸትን ኣገልግሎት መጓዓዝያን ካልእን ኣመልኪቱ እውን መልሲ ሂቡ እዩ። ኣብቲ ብዙሕ መረረ ክገጥሞ ዝጸንሐ ድሕሪ ለበዳ ኮቪድ ኣመና ከም ዝተዳኸመ ዝግለጽ ኣገልግሎት ህዝባዊ መጓዓዝያ ዘሎ ሕጽረታት ክጠቅስ እንከሎ፣ ኣብ ሓፈሻዊ ክኸውን ኣለዎ ኣብ ዝብል ዝሕቆፍ መግለጺታት ካብ ምሃብ ሓሊፉ ብንጹር ነቲ ዘሎ ጸገማት ንምፍታሕ ዝተተሓዘ መደብ ዕላዊ ኣይገበረን። እቲ ዘሎ ኣገልግሎት መጓዓዝያ ኣኻሊ ከም ዘይኮነን ሙሉእ ኣገልግሎት ዝህባ ኣውቶቡሳት ክህልዋ ኣለወን ክብል እውን ሓሊፍዎ። እቲ ኣገልግሎት መጓዓዝያ ናብ ኩለን ገጠራት ኤርትራ ከይተረፈ ማዕረ ክባጻሕ ከም ዘለዎ ድማ ገሊጹ። ኣብ ኤርትራ ነዊሕ ኣትሒዙ ብሰንኪ ሕጽረት ነዳድን መቐየሪ ኣቑሑትን ሓያሎ ናይ ብሕቲ ኣውቶቡሳት ይኹና ሚኒባሳት ኣብ ከቢድ ጸገም ከም ዘለዋ ወነንቲ ተሽከርከርቲ ህዝባዊ መጓዓዝያ ከማርሩ ጸኒሖም እዮም። ብፍላይ ናይ ብሕቲ ኣውቶቡሳት ጌና ንኸይንቀሳቐሳ ተኸልኪለን ብምህላወን ወነንቲ ናይተን ተሽከርከርትን ተሳፈርትን ኣብ ከቢድ ሽግር ከም ዝርከቡ ብተደጋጋሚ ክግለጽ ጸኒሑ እዩ። ኣብ ጉዳይ ህንጸት ኣባይቲ ኣመልኪቱ ኣብ ዘልዓሎ ነጥቢ፣ መንግስቲ ክሳብ ሕጂ ክኽተሎ ዝጸንሐ ኣካይዳ ከም ዝፈሸለ ብምእማን፣ ብሓድሽ መልክዕ ንምውዳብን ዝሰርሕ ኣካይዳ ምትእትታውን ከም ዘድሊ ድማ ገሊጹ። ኣብ ኤርትራ ስራሓት ህንጸት ብትካላት መንግስትን ህግደፍን ተባሒቱ ከም ዝጸንሐ ዝፍለጥ ኮይኑ፣ እተን ዝነበራ ሓያለ ትካላትን ኩባንያታትን ህንጻ ኣብ 2006 ስራሕ ጠጠው ካብ ዘብላ ንደሓር ብውልቂ ዝግበር ህንጸት ኣባይቲ ንዝሓለፈ ልዕሊ 18 ዓመታት ደው ከም ዝበለ ይፍለጥ። ኣብዚ ናይ ሕጂ ቃለ መጠይቕ ፕሬዚደንት ኢሳያስ ብተደጋጋሚ ንቀዳማይ ሚኒስተር ኢትዮጵያ ነበር ነፍስሄር መለስ ዜናዊ ብተደጋጋሚ ከልዕሎ ተሰሚዑ እዩ። ኢሳያስ ምስ መለስ ብቐጻሊ መማኽርቲ ምንባሮም ብምጥቃሱ ካብኡ ንኽልተ ጉዳያት ብፍሉይ ኣልዒሉ እዩ። ብ1993 ኣብ ኣጋጣሚ ኣኼባ ውድብ ሓድነት ኣፍሪቃ ኣብ ካይሮ ነቲ ግብጺ ንእስራኤል ማይ ክትሸጠላ ዝብል መደብ ኣመልኪቱ ምስ ሰበ ስልጣን ግብጺ ክዘራረበሉ ዝደለየን ንሱ ግን ዘይተቐበሎን ጉዳይ ኣልዒሉ እዩ። በዚ ድማ ፕሮጀክት ዓብዪ ግድብ ሕዳሰ ምስ ፕሮጀክት ጣና በለስ ዝተኣሳሰር ኣብ እዋን ቃልሲ ዝጸንሐ ፕሮጀክት ከተኣሳስሮን ንኻልእ ዝበሎ ብንጹር ዘይገለጾ ዕላማታት ብናይ ወጻኢ ኣጀንዳን እዩ ብምባል ክገልጾ ተሰሚዑ። ፕሮጀክት ግድብ ሕዳሰ ኢትዮጵያ ተጠቃምነታ ካብቲ ማይ ንምዕባይን ኣብ ዝተፈላለዩ ልምዓትን ቁጠባን እታ ሃገር እጃም ከም ዝህልዎ ንምግባር ዝጸንሐ ድሌት ኮይኑ፣ ቀዳማይ ሚኒስትር ኢትዮጵያ መለስ ዜናዊ ከኣ ነቲ ናይ ዓመታት ባህጊ እታ ሃገር ግብራዊ ዝገበረ መራሒ ተባሂሉ ካብቶም ኣብታ ሃገር ናእዳ ዝረኽበሎም ፕሮጀክታት ሓደ እዩ። ኣብ ካልእ ምስ መለስ ዝተመኻኸረሉ ጉዳይ እውን እቲ ቅድሚ ሕጂ ብተደጋጋሚ ክዛረበሉ ዝተሰምዐ ጉዳይ ቅዋም እታ ሃገር እዩ። እዚ ድማ ጠንቂ እዚ ሕጂ ኣብ ኢትዮጵያ ዝረአ ዘሎ ብሔራዊ ምትፍናን ኢሉ እዩ ገሊጽዎ። ብጀካዚ ፕሬዚደንት ኢሳያስ ንጉዳይ ባድመ ኣልዒሉ እውን ኲናት ዶብ ኢትዮጵያ ኤርትራ ብ1998 ቅድሚ ምጅማሩ ዝነበረ ሓፈሻዊ ኩነታትን ወጥርን እውን ጠቒሱ እዩ። ኣብዚ ጉዳይ ነቲ ኩነታት ብውዕል ኣልጀርስ ንምፍትሑ ዝተሓልፈ መስርሕን ድሓር ዘጋጠመ ነቲ ስምምዕ ዘይምትግባርን ን20 ዓመታት ዝቐጸለ ወጥርን ኣብ 2009 ዝሰዓበ ኣብ ልዕሊ ኤርትራ ዝተገብረ እገዳን ኩሉ ናይ ኢትዮጵያ ዘይኮነስ ናይ ዋሽንግቶን ማለት ኣሜሪካ እዩ ብምባል ንኣሜሪካ ክወቅስ እዩ ተሰሚዑ። ኣብ ጉዳይ እቲ ን2 ዓመት ዝቐጸለ ከቢድ ደማዊ ኲናት ትግራይ ኣመልኪቱ ድማ ገለ ነጥብታት ኣብ መግለጺኡ ዘልዓለ ኢሳያስ ኣቐዲሙ ብወገን መራሕቲ ማለሊት እናበለ ክገልጾም ዝተሰምዐ መራሕቲ ህወሓት ሰፊሕ ምድላው ኲናት ይግበር ከም ዝነበረን ንምፍትሑ ፈተነታት ከም ዝተገብረን ብምጥቃስ ምስ ኣቦ ወንበር ህወሓት ከምኡ ድማ ፕሬዚደንት እቲ ክልል ዝነበረ ዶክተር ደብረጽዮን ገብረ ሚካኤል ኣብ ዶብ እምኒ ሓጀር ሑመራ ተራኺቦም ዝተበሃሃልዎ እውን ኣልዒሉ ተዛሪቡ እዩ። ኣቐዲሙ ግን ድሕርቲ ኣብ ኢትዮጵያ ዝመጸ ለውጢ ንዓና ንምውቃዕ እዩ ካብ ዝብል ኲናት ኣዊጆም ነቲ ኲናት ደው ንምባል ምስ መራሕቲ ትግራይ ንምዝርራብ ቀዳማይ ሚኒስትር ኣብይ ከም ዝሓተቶን እንተኾነ ኣብ ውድእ እሞ እንታይ ክንብል ወዲኦሞ እዮም ነይሮም እውን ኢሉ። እንተኾነ ኣብ 2018 ቀዳማይ ሚኒስትር ኣብይ ናብ ስልጣን ድሕሪ ምምጽኡ እቲ ንክልቲአን ሃገራት ንልዕሊ 20 ዓመታት ኣተፋኒኑ ዝነበረ ጉዳይ ዶብ ብውዕል ኣልጀርስ ብዘይ ቅድመ ኩነት ከተግብሮን ምስ ኤርትራ ዕርቂ ክገብርን ቃል ድሕሪ ምእታዉ ናብ ስልጣን ህወሓት ብምንጻር ጌም ኦቨር ወይ ጸወታ ተወዲኡ ብምባል ኣብ ኢትዮጵያ ፖለቲካዊ ሕጽቦ ከም ዘድሊ ብተደጋጋሚ ተዛሪቡ ነይሩ እዩ። እዚ ይኹን ግን ነቲ ኲናት ኣመልኪቱ ነይሩ ዝበሎ እውን ውጥን ክገልጽ እንከሎ ኣብ ልዕሊ ኤርትራ 70 ዝኸውን ዕላማታት ሚሳይል ተሓንጺጹ ከም ዝነበረ ብምጥቃስ ሰፊሕ ምድላዋት ከም ዝነበረ እውን ገሊጹ። ኣብቲ ኲናት ሰራዊት ኤርትራ ኣብ ጎኒ ሓይልታት ፈደራላዊ መንግስቲ ኢትዮጵያ ብምዃን ከም ዝተዋግኡ ዝፍለጥ ኮይኑ ኣብ እዋን እቲ ኲናት ከኣ ናብ ኣስመራ ክልተ ግዜ ሚሳይላት ከም ዝተተኮሰ ይዝከር። ነቲ ኲናት ደው ንዘበለ ውዕል ፕሪቶርያ ዘልዓለ ኢሳያስ እቲ ኣብ መንጎ መራሕቲ ማለሊት ኢሉ ዝጠቐሶም ህወሓት ዘሎ ምክፍፋል ናብ ካልእ ከየምርሕ ደው ክብል እውን መኺሩ። እዚ ከይኣክል ኣብ ማሕበራዊ መራኸቢታት ዝግበር ዘሎ ጽልእን ዝጉስጎስ ነገራት ንህዝቢ ትግራይ ትግራይ ምስ ህዝቢ ኤርትራ ይኹን ካልኦት ህዝብታት ከም ዝባእስ ምግባር ረብሓ የብሉን፣ ምስ ህዝቢ ኤርትራ ከተባእሶ ኢልካ ዘይለዓል ኣርእስታት ይለዓል ኣሎ ክብል እውን ጠቒሱ። ንሱ ኣብ 2025 ኣብ ዝኾነ ጎናዊ ኲናት ከም ዘይኣቱን ናይ ምግታእ ፖሊሲ ከም ዘለዎ ብምግላጽ፣ ነቶም ዝጋገዩ ዘለዉ ድማ ዓዲ ውዓሉ ንብሎም ኢሉ። ኣብ ርእሲኡ ኣብ ዘሎ ምዕባለታትን ኩነታትን ትግራይ ንመራሕቲ ህወሓት ነዊሕ ዝወቐሰ ኢሳያስ፣ ሕልናዊ ግዴታ ኣለና ብምባል፣ ዘየድልዩ ምዕባለታት ከይመጹ ኣብ ምግታእ ኣበርክቶ ክንገብር ድልዋት ኢና ኢሉ። ካብዚ ቀጺሉ ብዛዕባ እቲ ኣብ ዝሓለፈ ቅንያት ኤርትራ፣ ግብጽን ሶማልያን ዝመስረትኦ ኪዳን ኣመልኪቱ ንዝቐረበሉ ሕቶ፣ እቲ ንኢትዮጵያ ንምውቃዕ ዝዓለመ እዩ ዝብል ዘመተ ብኸምቲ ልሙድ ኣገባብ ናይ ደገ ኣጀንዳ እዩ ክብል ገሊጽዎ። ነቲ ኣብ መንጎ ኤርትራን ኢትዮጵያን ዘሎ ህሉው ዝምድና ኣመልኪቱ ዝኾነ ዘይተዛረበ ኢሳያስ፣ ንኢትዮጵያ ንምጥቃዕ እዩ ዝብል ዘረባታት ነየነይቲ ኢትዮጵያ እያ ብምባል ዝግበር ኪዳናትን ርክባትን ኣብዚ ዞባ ርግኣት ንምፍጣር ጥራይ እዩ ኢሉ። ኣብቲ ዝቐረበ ሕቶ ዝተጠቕሰ ሕቶ ኣፍ ደገ ባሕሪ ኢትዮጵያን ምስ ሶማሊላንድ ዝተገብረ ውዕልን ዝምልከት እውን ዝኾነ መግለጺ ኣይሃበን። ብዛዕባ ዝምድና ኤርትራን ኢትዮጵያን እውን ኣይተዛረበን። ኢትዮጵያ ተጠቃምነት ኣፍ ደገ ባሕሪ ንምውሓስ ናብ ቀይሕ ባሕሪ ክትጽጋዕ ዕድል ዝህባ ገማግም ባሕሪ ክትረክብ ምስታ ባዕላ ናጽነታ ዝኣወጀት ሶማሊላንድ ኣብ ምእታው እዚ ዓመት ውዕል ከም ዝኸተመት ዝፍለጥ ኮይኑ፣ እዚ ግን በታ ከም ኣካል ኣተሓስባ ሶማልያ ግህሰት ልኡላውነትን ምዝራግ ሓድነትን ኮይኑ ተገሊጹ እዩ። በዚ ስጉምታት ዝተቖጥዐ ፕሬዚደንት ሶማልያ ሓሰን ሼክ ማሕሙድ ድማ ብቕጽበት ናብ ኤርትራን ግብጽን ብምምላስ ምስ ክልቲኦም ፕሬዚደንታት ብተደጋጋሚ ክመክር ተራእዩ እዩ። ሰለስቲኦም መራሕቲ ድማ ኣብ ዝሓለፈ ወርሒ ኣብ ኣስመራ ተራኺቦም ስሉሳዊ ኪዳን መስሪቶም እዮም። ኢሳያስ ቀጺሉ ዝተዛረበሉ ጉዳይ ሱዳን ኮይኑ፣ ኣብዚ ቃለ መጠይቕ ንጉዳይ ሱዳን ኣመልኪቱ ሰፊሕ መግለጺ ሂቡ ኣሎ። እዚ ሕጂ ዝካየድ ዘሎ ኲናት መበገሲኡ ይኹን በጺሕዎ ዘሎ ደረጃን ክፍታሕ ዘይከኣለሉ ምኽንያትን ብቐንዱ ብሰንኪ ምትእትታው ዝተፈላለያ ሃገራት እዩ ክብል ድማ ኣስሚሩሉ። ቅድሚ ምጅማር እቲ ኲናት ብኤርትራ ዝቐረበ እማመ ከም ዝነበረ ብምጥቃስ፣ እቲ እማመ እንተዝትግበር ነይሩ፣ እዚ ሕጂ ሱዳን ዘላቶ ኩነታት ኣይምተፈጥረን ኢሉ። ሕጂ እውን እቲ ፍታሕ እቲ ብኤርትራ ዝቐረበ ናብ በሪ ኣማን ዘብጽሕ መርሓ ጎደና ምትግባር ጥራይ እዩ ብምባል፣ ንኹለን እተን ኣብ ጉዳይ ሱዳን ኢደን መሊሰን ዝሸናኽራ ዘለዋ ሃገራት ኢደን ክእክባ ኣተሓሳሲቡ። ጉዳይ ሱዳን ብቐረባ ይጸልወና እዩ ብምባል ድማ፣ ዝኾነ ይኹን ኢድና ኣጣሚርና ኣይክንርእን ኢና ኢሉ። እቲ ኤርትራ ብፍሉይ ንቡርሃን እያ ትድግፍ ዝበሃል ድማ ዘመተ ማዕከናት ዜና እዩ ኢሉ ክወቕሶ እንከሎ፣ ብፍሉይ ነቲ ኣብ ዝሓለፈ መዓልታት ናብ ኤርትራ ዑደት ዝገበረ ኣቦ ወንበር ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ ኣልቡርሃን ትድግፈሉ ምኽንያትን ረብሓን ከም ዘየለ፣ ረብሓና ርግኣት ህዝቢ ሱዳን እዩ ኢሉ። ኣብዚ ጉዳይ መራሒ ህዝባዊ ምንቅስቓስ ሓርነት ህዝቢ ሱዳን ዝነበረ ጆን ጋራንግ ዝዘከረ ኢሳያስ ኣብ ሓድነት ሱዳን ይኣምን ነይሩ እዩ ኢሉ። እቲ ኣብ 2011 ዝተገብረ ምንጻል ደቡብ ሱዳን እውን ዕላማ ቃልሱ ከም ዘይነበረን ዕላማን ድሌትን ሓይልታት ወጻኢ ምዃኑ እውን ተዛሪቡ። ብጀካ እዚ እውን ኣብዚ ቃለ መሕተት ኣብ ዓለም ለኻዊ ጉዳያት መግለጺ ዝሃበ ኮይኑ፣ ኣብዚ ናይ ቀዳም ዘረብኡ ነቲ ወትሩ ጠንቂ ሕንፍሽፍሽን ቅልውላው ዓለምን ኮይኑ እዩ ብምባል ከም ዝፈሸለ ዝገልጾ፣ ነቲ ኣሜሪካ እትመርሖ እንኮ ቀጽራዊ ስርዓተ ዓለም ነዊሕ ክወቅስ ተሰሚዑ። ነቲ ኣሜሪካ እትመርሖ እንኮ ቀጽራዊ ስርዓተ ዓለም ልዕልና ኣሜሪካ ንምርግጋጽ፣ ናይ ጽልዋ ዞባታት ንምስፋሕ፣ ነተን ሓያላት ዝበሃላ ሃገራት ሩስያን ቻይናን ጉዳያት ዩክሬንን ታይዋንን እናገበርካ ከም ዝግትኣ ምግባር ሳዕቤናቱ እዚ ዝረአ ዘሎ እዩ ኢሉ። ቆጠባ ቻይና ኣብ ዓለም መወዳድርቲ ዘይብሉ እዩ ድሕሪ ምባል፣ ሓድሽ ፕሬዚደንት ኣሜሪካ ዶናልድ ትራምፕ እውን ነታ ኣሜሪካ ዝፈሸለትሉ ልዕልነት ኣልዒሉ፣ ደጊምካ ንኣሜሪካ ኣብ ቅድሚት ምስራዕ ዝብል ጭርሕኡ ብኸመይ ከተግብሮ እዩ ብሕጂ ዝረአ እዩ ኢሉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።